أزي دمتهم دمت سلفنا هذا إيرترا دمت سلفنا هذا إيرترا بحاليوت كفل زينا سلفنا هذا إيرترا ناتدالوه سومناوي مالت وتر حموس أب مربب حبريتا إيرينا هذا زغر مدبيو أزي دمتهم دمت سلفنا هذا إيرترا سلام كمي تغنيو زي خبركم سمعتي فنو راديو دمت سلفنا هذا إيرترا نيلو محموس شمون تسنة كلتشحن عصر شعاتن زي هلونا تحسات كنكرات لكم زينا سلفن سمونا وفص أميتات زينا مسكرابة مربع حبيات مأسرتن محيرن مجلس سقاتن دخامن ملكاو سرعاتيو أب تحت زبلار أستي برحمة محمد برهان زي تدالو صحف كنسع بينا زي خبركم سمعتنا أب تحساتنا مزاني قد من زيمان تخايصهم مهلاو من نجلسنا سنعيد أني حيت مس دمتكم دمت سلفنا هدا إيرترا بمبال نبفلا مدبنا نسقاقركم زينا نتفتات سلفي حبراو مدرخ زته بوليتيكاوان حيلتات إيرترا عود منبارو تقليسو حبراو مدرخ زته بوليتيكاوان حيلتات إيرترا أكالات إيرتراو هجراو بايتوني ديمقراطية ودوتي عود منبارو تحبيرو أزي بالمرح نتابعهم برسلفن هذا إيرترا حو عبد الرحمن تهاس تخايد حبراو زته أو هلو كنتات قصالنة إيرتراو هجراو بايتو زت كلغوينو كلهم نزات زغربو مزات هي أجندات بسفعيو 5 دهسوسون بحبراوي سمم دما أبزحات رجزي نفس مين الخاطو كم جو وصلون نتحبراو زته كمرة كابزقني أبوهم برسلفن هذا إيرترا حو عبد الرحمن تهاز الخبري حبريتا وسيقو يجلس وركم سمعتنا زينا نتفتات سلف خصوم لجانيكم نابسمناوي نتفتات زينا خزقا قركم ناي بحتي غازيتاتات قدمي مقادن نحيالو عمتات سنيد وند صنحه قدوس زيغا بقدم 3 سنه ني راديو إيرينا اركبو ناي بحتي غازيتاتات قدمي مقادن نحيالو عمتات سنيد وند صنحه قدوس زيغا بقدم 3 سنه ني راديو إيرينا اركبو اتو قدوس إيرتراوي زيغا نتينا استاد حدا عام زخون حتامات ناي شوعت غازيتاتات مالت ستيت تجيناي حداس أدماس مقالح زمن كست دمنان فرقتان للعل 15 عمتات سنيد وندحري متنع عنتات ككايدلو نزدلن يكون خالق معلاتات نخوض كوملو قدوسات زيغاتات بقليلو خرخبو كابزبل حلنايو نريدو إرينا ركبوهم إذن غازيتاتات كاب 18 مسكرم كتشحن حدن بوقع دحر مقادن أدالوتي حيالو غازيتاتات نايب حتن ككاب زنبرو بأبالات ستتا منغستي إيرترا توسيدهم كساب زوانزي دهايوماتيو خمزولو يفلت دحر زوانزي تمنغستي أبكب حتات منستر زينا يكون كالو طابعات النباب نزنبر سندات إذن غازيتاتات بمؤكب كاب قدس التاريخ إيرترا نمحكاك حيالو تعرف خمسة كايدة ونيل السعين انتقوني استفل على يقدوسات زيغاتات يكون كالو تأكلات ببو والقوم زسنو دوم حتى مات إذن غازيتاتات ببو وانهد كالاغالي الرئيو أزي نوزح تامات بفلاي دماغ من مسكرم كتشن حدا نزنبرو في التعميتات زسنت غازيتاتات بحتي بقول كوساني دوت صنحي قدوس إيرتراوي نتي غازيتاتات كلمي حلت اوانات كاب إيرترا بمستر كمزوصو يزملكت بزتفال على كوبانياتات زوننا قففت عسى جلابو أب كل مايات إيرترا أب كيه بحري بزي سخونة فقط كم دلعين عسى أب مقفاف بتساقي سرحق مهلاوان كوشت إيرترا زبتحنا زينا فليتو كابزن جلابو زيادة دكي فيليبين زونن 3 جلابو كودب جدا كاب سعود عرب نقيلة أب مايات إيرترا عسى ناقففا شدشت فيليبينوان بحرينياتات مستنجلابو بسبب السلطانات يكدف كمستتحزو عبيتي معكنا زينا فيليبين كم ABS CBN TV باترول بسفحوا أقاليهم إذا دايزي أمر خبي بزحان بالسوشيال ميديا تان فيليبين أكاتا أخوين مهلا وانت فليتو كم زفلت ناي مصر نيمن كومبانياتات شدشت خميتي أوتوتوم نقباتي سرعتي كده نكون خفلس مع بكل دوبات إيرترا بكيه بحري بعبيتي جلابون عساي يقفوا مهلاهم زفلتي بزحات كالوت كومبانياتاتون بتمساسالي بزحق الفقادن هبتها قرن بكيه بحري زومتو مهلاهم استفر اليوم معكنا زينا زارو يزلو قد يكون
ዘሎ እዚ ከምዚ ኢሉ እንከሎ ኤርትራውያን ባሕረኛታት ኣብ ገዛእ መሬቶም ንባሕሮም ነጢፎም ሂወቶምን ንኽካይዱን ነብሶምን ስድሮኦምን ንኽናብዩን ስርዓት ይግደፍ ዝተፈላለዩ ምስምስ ተጠቒሙ የፃውበሎም ምህላው ህዝብና ዝፈልጦ ሓቂ እዩ ገማግም ባሕሪ ኤርትራ ናይ ዝተፈላለዩ ኩባንያታት መዐንደሪ ኮይኑ ይርከብ ካብ ወደብ ዓሰብ ናብ ወደባት የመን ኣፅዋርን መካይንን ከምኡውን ካልእ ኣብ ውግእ ዘድሊ መሳልያታት ዘመላልሶ ዝነበራ መራኸብ መብዛሕትአን ናብ ኢማራት ዓረብ ከም ዝተመልሳ ምንጭታት ግንባር ሃገራዊ ድሕነት ኤርትራ ካብ ከተማ ዓሰብ ሓቢሮም መንግስቲ ኢማራት ኣብ ከተማ ዓሰብ ወታደራዊ ሓይልታቱ ዓሪድሉ ካብ ዘለው መደበር ናብ ዝተፈላለየ ወደባት የመን ንሎጂስቲካዊ መደባት ንምስላጥ ንኽጥቀመለን በማለት ብዙሓት መራኸብ ካብ ሰለስተ ኩባንያታት ተኻሪዩ ምንባሩ እቲ ዝበፅሐና ሓበሬታ ኣረጋጊፁ እዘን ላንድ ክራፍት ዝፍለጣ መራኸብ ንሓፂር ጉዕዞ ኣፅዋርን ካልእ መሳለጥታትን መጓዓዝን ምዃኑ ዝተፈልጠ ኮይኑ ኣብ መንጎ ዓሰብን ወደባት የመንን ሓይልታት ኢማራት ን6 ኣዋርሕ ዝኸውን ክጥቀማለን ድሕሪ ምፅናሓ መብዛሕትኡ ወደባት የመን ወፃኢ ኣብ ቁፅፅር ሓይልታት ሑቲን ዓሊ ዓብደላህ ሳልሕን ድሕሪ ምዃኑ መንግስቲ ኢማራት ዘድልየ ኣፅዋርን ካልእ ናውትን ብዓበይቲ መራኸባት ገይሩ ብቐጥታ ኣብ የመን የራግፍ ምህላው ተረጋጊፁ መብዛሕትአን ኣብ ዓሰብ ዝነበራ መራኸብ ናይ ኣፅዋር ኣብ ዝሓለፈ ዓመታት ናብ ኢማራት ክምለሳ ከለዋ ገለ ካብኣተን መዓርፎ ነፈርቲ ከተማ ዓሰብ ንምህናፅ ካብ ዝካየድ ዘሎ ስራሓት ንኽጥቀሙለን ዛጊት ኣብ ወደብ ዓሰብ ተዓሺገን ከም ዘለዋ ምንጭታት ግንባር ሃገራዊ ድሕነት ኤርትራ ሓቢሮም ስርዓት ይግደፍ ወደብ ዓሰብ ንመንግስቲ ኢማራት ኣካሪዎ ከም ዘሎ ዝፍለጥ ኮይኑ ሓይልታት ኢማራት ኣብ ልዕሊ ሰላማዊ መነባብሮ ህዝብና ኣብ ልዕሊ ልዑላውነት መሬትናን ባሕርናን ዝገብርዎ ዘለዉ ቀጻሊ ግህሰታት ኣብቲ ከባቢ ዝነብር ህዝብና ኣምሪሩ ክዛረብ ጀሚሩ ምህላው ተፈሊጡ ኣሎ ኣብ ወደብ ዓሰብ ዝመደበሮም ሓይልታት ኢማራት ብዕለ 7 ጉንበት 2017 ንምግፋፍ ዓሳ ዝተዋፈረት ንእሽተይ ጃልባ ብነፋሪት ከም ዝደብደቡ ማዕከናት ዜና ሓቢሮም ምንባሮም ዝዝከር እዩ ከም ውፅኢት ናይዚ ደብዳብ እዚ ገለ ካብኣቶም ኣብታ ጀላቡ ዝነበሩ ዜጋታትና ሂወቶም ክስኡኑ ከለዉ ገለ ድማ ቆሲሎም ኣብ ሆስፒታል ዓሰብ ይሕከሙ ከም ዘለዉ ተፈሊጡ በዚ ተረኽቦ እዚ ካብ ኩሎም ማያት ኤርትራ ኣብ ቀይሕ ባሕሪ ከም ዝተኻየደ ዝተረጋገፀ ኮይኑ ስርዓት ይግደፍ ግን ፈፂሙ ብዛዕባ እዚ ጉዳይ እዚ ዘይምዝራቡ ክሳብ ክንደይ ብሂወት ዜጋታቱ ዘይግደስ ምዃኑ ተወሳኺ መርትዑ እዩ سعود عرب حبرات إمارات قبطي بحرين يمن ليبيا مس قطر زنبرن زمدنا 5 دسقلا يقلصالو سعود عرب حبرات إمارات قبطي بحرين يمن ليبيا مس قطر زنبرن زمدنا 5 دسقلا يقلصالو اذن هاجرات مس قطر زنبرن زمدنا زدسقلا زلوا دحري زحلفه سومون امير قطر زهابو مغلص تباهيلو تقالح حبريتا እዩ ኣብቲ ዋነቲ ኣሚር ቀጠር ሸኽ ተሚም ቢን ሐሚድ አልታኒ ኢራን ዞባዊ ሓይሊ ከም ዘለዋ ብምግላጽ እቲ ሃገር ኣብ ምርግጋጽ ጸጥታ እቲ ዞባ ኣገዳሲት ምዃና ምግላጹ ኣይርስዕን ንሱ ብተወሳኺ ምስ እስራኤል ጽቡቕ ዝምድና ከም ዘለዎ ብምምልካት ስዑድ ዓረብ ካብ እትርከበን ሓያሎ ሃገራት ማእከላይ ምብራቕ ኣምባሳደራቱ ክስሕብ ምዃኑ ጠቒሱ እንተኾነ ቀጠር መርበባት ሓበሬታ ከም ዝተጠልፈ ብምሕባር أمير هيبو استباح المجلسي استوسنا نحاسوت زينا مخانية كيدا نمعكنا زينا قطر بو نبوء زعفن السعودي عرب مسحوبرات إمارات كالو تهاجرات تزوبان ميت كتكايد دحر مثل حياة مسكتر زلوا زمدنا كتدس كله تفلت زلا نقول سعود عرب وراس عرات أبو دابن مكتل عزازي سراويت حبرات إمارات عربن بخلت سنة أبرياد أبزكايدو وزرربن زعبازي ناي قطر قداين أب هاجرات عرب فتير وزلو مكفالن كم زتي وقدموا تتغيسيو نمنجس يمن بمدقاف أنصار حوتي نزكايد زلو تهدراوي متكعتتات زمرحة زلو سعود عربن حبرات إماراتن أب ونن تسلفو زنبري سراويت قطر كاب يمن خسحب كم زعزاور وتهدراوي منشتات أملكيتهم قطر نودبات حونة إسلام حماسن تدقف على أن بلد كتوقسات زتانحة تقبتون عصر سعود عرب حبرات المكتال مس قطر زتانحة زمدنا نجزيو دوكم تبلو وسينا لا نزتفل عليه عطقات وجلتات ليبيا تدقف على خبل زتانحة عقرا ومحبرسة تقبلنا ترقيبو زلو مانجستي ليبياون عصر إذن حاجرات ومسعاب زمدنو مش قطر على سكيلو قطر بزعبا زي حاجرات عرب وسيدون وزلو مجلسي بزملكات زاقيت وقعوي من لا شاحبة اللون يكون بر من قد عي قطر كل تينا بسعود عرب وتكايد وزنبر البررات نستوسن وان دوء إلى الله إرتوان أوفورتي أب كينيا كتما نيروبي لعلى 4.3 مليون دولار زواجو زمن أو هوتيلي هانتكم زلو مع كنال زينة تاجر ديلي نيشن حبيرو إرتوان أوفورتي أب كينيا كتما نيروبي لعلى 4.3 مليون دولار زواجو زمن أو هوتيلي هانتكم زلو مع كنال زينة تاجر ديلي نيشن حبيرو أتم مع كنال زينة بزغرب وحبريتا مسرت أتي أب كتما كينيا
كليمانيا بستباحلي كبابي بإسياس دسالة برهن وينتا منقستا بنز توكلي ناي وفري تكال بهيران انتربرايز هن زمن او هيتل بعد 4 كوكو بينو حمشت دربي زلو ايو زتفلالي عاقلن اغربتون زلو استات 250 مدقس خفلتات زونن ازي زمن او هوتيل مزناقعي كلبات بيت مقبن بارن كومودما معشاقي 260 مكاين كله ايو منكستي ارترا بسنكي زغطلو ناي وفري بوليسين زلو زي وحس بوليتيكا ويسرعتن زي قاتات يخونو وزاتنياتات افورتين ارترا قدابت كم زي بوازف اللتيو ابزز حلفي 10 عمتات ኣብ ኤርትራ ኣብ ህንፃ ቱሪዝም ሆቴልን ካልእን ወፍሪ ምምክያት ዝተበገሱ ዜጋታት ብሰንኪ እቲ ዘሎ ኩነታት ካብታ ሃገር ድሕሪ ምውፅኦም መብዛሕትኦም ኣብ ደቡብ ሱዳን ኡጋንዳን ኬንያን ኣንጎላን ዕውት ወፍሪ ኣብ ምክያድ ይርከቡ ኣብ ኤርትራ ክስልጥኑ ኣስታት 200 የመናውያን ወታደራት ኣብዚ ሰሙን እዚ ናብ ከተማ ዓደን ከም ዝተዋፈሩ ወታደራውያን ምንጭታት ሓቢሮም ኣብ ኤርትራ ክስልጥኑ ኣስታት 200 የመናውያን ወታደራት ኣብዚ ሰሙን እዚ ናብ ከተማ ዓደን ከም ዝተዋፈሩ ወታደራውያን ምንጭታት ሓቢሮም እቶም ንኣስታት 3 ኣዋርሕ ኣብ ከባቢ ኣፎምቦ ስልጠና ክወስዱ ዝፀንሑ ወታደራት መንግስቲ የመን ኣብ መወዳእታ ወርሒ ጉንቦት ካብ ወደብ ዓሰብ ተፋንዮም ብናይ حبرات إمارات عرب مركب ناب ودبويت كتم عدن كم زاتو وتم منجتنا تقيسهم التسلطاني بمتحبر حبرات إمارات عرب كم استقيد زحبروا وتم منجتات متهدرات نايتي بهاجرات الفنتي وشمت عرب زقف منجستي يمن كم زعين السلطانة كوها إزي بوحدون مبرحم شاي سوريا مخان واسميرهم أبزوبا قدارف كبابي الفاشقا زركوبو سوداناوያን ሓረስቶት ሰፊሕ ናይ ሕርሻ መሬቶም ብኢትዮጵያውያን ተወሪሮም ምህላው ገሊፆም ማዕከን ዜና ሚድል ኢስት ሞኒተር ብዘቕርቦ ሓበሬታ መሰረት እቶም ሓረስቶት ልዕሊ 202,000 ሄክታር መሬት ብኢትዮጵያውያን ተዘሚቱ ከም ዘሎ እዮም ዘማረሩ መንግስታት ሱዳን ኢትዮጵያን ካብ 2013 ንድሓር ነቲ ጉዳይ ንምፍታሕ ተበግሰው እኳ እንተወሰዱ ዛጊ ዝተመልሰ መሬት ከም ዘየለ እቶም ሓረስቶት ብምውካስ ነቲ ማዕከን ዜና የመልክት ኣማሕዳሪ ዞባ ገዳርፍ ሙርቃኒ ሳልሕ ዝሓለፈ ሰሙን ኣብ ዝሃቦ መግለፂ ብኢትዮጵያውያን ተወሪሩ ዝፀንሐ ኣብ ኤል ገዳይማ ዝርከብ ኣስታት 6,000 ሄክታር ናብ ሕርሻ መሬት ናብ ዋናታቱ ናብ ሱዳናውያን ሓረስቶት ከም ዝተመልሰ እዩ ዝሕብር እንተኾነ ኣባላት ባይቶ እቲ ዞባን ሓረስቶት ነቲ ማሕዳሪ ዞባ ገዳርፍ ዝቐረበ መግለፂ ብምንፃግ ነቲ ጉዳይ ብኣህጉራዊ ዳንነት ክውሰንን ደባቶም ብንጹር ክምልከትን ሓቲቶም ኣብ ደቡብ ሱዳንን ኢትዮጵያን ኣብ መንጎ ሓረስቶት ክርአ ዝፀንሐ ምስሓብ ንምፍታሕ መንግስታት ሱዳንን ኢትዮጵያን ኣብ 2013 ርክባት ኣብ ዝጀመሩሉ ኣብቲ ከባቢ ዝርከቡ ኢትዮጵያውያን መንግስቲ መሬትና ናብ ሱዳን ይሕሊፉ ክህብ እዩ ካብ ዝብል ስግኣት ተቃውሞ ከም ዘካይዱ ኣይርስዕን ማሕበር ስነ ጥበብ ኤርትራውያን ስደተኛታት ኣብ ኢትዮጵያ ዓቢ ስነ ጥበባዊ ስራሕቶም ንህዝቢ ኣቕሪቦም በኤርትራውያን ስደተኛታት ማሕበር ስነ ጥበብ ዝተዳለወ ዓቢ ስነ ጥበባዊ ምርኢት ብድሆ ንሙሉእ ናጽነትና ኣብ ትሕቲ ዝብል ድሙቕ ቴማ ንኤርትራውያን ስደተኛታት ነበርቲ ኣዲስ ኣበባ 2 ሰነ 2017 ኣብ ኣዳራሽ ፋና ኣቕሪቦም ካብ ሰዓት 1 ድሕሪ ቀትሪ ጀሚሩ ንልዕሊ 4 ሰዓታት ዝቐጸለ መሳጢ ስነ ጥበባዊ ምርኢት ኣብ ኩሉ መዳይ ፍርያቱን ጻውዒቱን ህዝቢ ኤርትራ ካብ እዚ ዘለዎ ናይ ጭቆናን መልካውን ስርዓት ይግደፍ ክገላገል እንተደኣ ኮይኑ እታ ሓንቲን ኣማራፂት ዘይብላ ትዕድልቱ ኣብ ብዙሕነቱ ዝተሰረተ ሓድነቱ ኣትሪሩ ንሙሉእ መሰሉን ንዋጋራውን ከም ቀደሙ ኣብ ዝሃለወ ሃልዩ ቃልሱ ክሕይል ዝፅውዕ እዩ ነይሩ ክብል ዝገለጸ ወኪል ዜናን ባህልን መሰጋገሪ መሪሕነት ግንባር ሃገራዊ ድሕነት ሕድሪ ኣዳራሽ ማስኤስ ንህዝቢ ብዙሕነት ዘንጸባርቕን ትሕዝቶ ዝተፈላለየ ናይ ብሄራትና ቋንቋታት ትቲትን ጀባ ኣብ ትብለሉ ዝነበረ ሰዓታት ቅድሚ ዝተረገበረሎም ኣካላት ገለገለ ኣካላት ውድባውን ተሳታፍነትን ተቋደስትን እቲ ማዕዲ ኮይኖም ምምሳዮም ሓቢሩ Radio Arena ንፍሉይ ሽልማት ሚድያ ሓንቲ ዓለም ዋን ወርልድ ሚድያ ስፔሻል ኣዋርድ 2017 ተረኺሑ እቲ ኣብ ብሪጣንያ ብዝመደበሩ ኣብ መራኸቢ ሓፋሽ ሞያ ንጋዜጠኛታትን ፍሉይ ኣበርክቶን ዝገበሩ ዓመታዊ ሽልማት ዝዕድል ትካል ዋን ወርልድ ሚድያ ብረቡዕ 31 ጉንበር ኣብ ዝዘርግሖ ወግዓዊ መግለፂ ኑባ ሪፖርተር ዝተባህለ መርበብ ሓበሬታ ሱዳንን ኣንቲኮረፕት ዝተሰመየ ናይ ማልዶኔቪያ ሚድያን ምስ ሬድዮ ኤሬና ብሓባር ነዚ ናይ 2017 ፍሉይ ሽልማት ረኺብዎን ኣሎ ተዓዋቲት ፍሉይ ሽልማት ሚድያ ሓንቲ ዓለም ሰሉስ 6 ሰነ ኣብ ለንደን ኣብ ዝካየድ ወግዓዊ ስነ ስርዓት ክትፍለጥ እያ ሚድያ ሓንቲ ዓለም ኣብ ካልእ ዓውድታትን ሚድያውን ካብ ሮይተርስ ኣልጀዚራን ፎክስ ኒውስን ቢቢሲን ብሉምበርግን ካልኦት ዓበይቲ መራኸብቲ ሓፋሽ ዓለምና ዝተፈላለየ ሽልማታት ረኺቡሎ ዋን ወርልድ ሚድያ ኣብ ዝተፈላለየ ዓውድታት መራኸቢ ሓፋሽ ፍሉይ ኣበርክቶ ንዝገብሩ ጋዜጠኛታትን ማዕከናት ዜና ዓለምን ንኣስታ 30 ዓመታት ክብርን ሽልማትን ክህብ ዝፀንሐ ኣህጉራዊ ትካል እዩ
ይህ ወደግ ኣብ ስልጣን ዝመፀሉ መበል 26 ዓመት ኣብ ዝፅምብለሉ ዘሎ እዋን መንግስቲ ኢትዮጵያ ንኣገልግሎት ናይ ኢንተርኔት ሞባይል ከም ዝዓፅዎ ተገሊጹ። እቲ መንግስቲ እዚ ሳልስቲ ዓፅይዎ ዘሎ ኣገልግሎት ናይ ኢንተርኔት ሞባይል ዝኾነ ምክንያት እኳ እንተዘይሃበሉ ብኣጋጣሚ መበል 26 ዓመት ምውዳቕ ስርዓት ደርጊ ኣብ ሃገር ሰፊሕ ናይ ተቃውሞ ሰልፊ ንከይካየድ ኣብ ምስጋር ምዃኑ ተቃወምቲ ወገናት እታ ሃገር ይሕብሩ። ካልኦት ወገናት ከዓ ነቲ መንግስቲ ንኣገልግሎት ኢንተርኔት ዝዓፅወሉ ምክንያት ኣህጉራዊ መልቀቂ ፈተና ኣብ ዝካየደሉ ዘሎ እዋን ስርቅን ምጥፍፋእን ናይ ፈተና ወረቓቕቲ ንከይፍፀም ቅድሚ ምጥንቃቕ ንምክያድ ይብሉ። ኣብ ዝሓለፈ ዓመት ኣብታ ሃገር ናይ ፈተና ወረቓቕቲ ኣቐዲሙ ተሰሪቑ ብመንገዲ ኢንተርኔት ከም ዝተዘርግሐ ኣይርስዕን። ኣቐዲሙ እውን ኣብ ስካይፕን ፌስቡክን ትዊተርን ቫይበርን ዋትስኣፕን ካልእ ከምኡ ዝኣመሰሉ ማሕበራዊ ሚድያታት ናይ ኢንተርኔት ሞባይልን ምቁፅፃር ክግበሩ ከም ዝፀንሐ ዘመልከተ ተጣበቕቲ መሰላት ሓሳብ ካብ ምግላፅ እዚ ሎሚ ተወሲዱ ዘሎ ተመሳሳሊ ናይ ኢንተርኔት ሞባይልን ናይ ምዕፃው ስጉምቲ ግና ኣዝዩ ከም ዝተሓሳሰቦም ኣገንዚቦም። ኣብ ፓሪስ ዝመረበሩ ጋዜጠኛታት ብዘይዶግ ነዚ መንግስቲ ኢትዮጵያ ብደረጃ ሃገር ወሲድዎ ዘሎ ንሳልስቲ ዝቐፀለ ምዕፃው ናይ ኢንተርኔት ሞባይል ሓደገኛ ስጉምቲ ንናፅነት ሓበሬታ ክብል ጠቂስዎ። ዝኸበርኩም ሰማዕትና ንማዓን ዝበልናዮም ዜናታት እዚኦም እዮም ነይሮም። ዝተረፉ መደባት ክሓድግኩም ሰናይ ጻንሒት። እዚ ድምፅኹም ድምፂ ሰልፍና ሃዳ ኤርትራ እዩ። ምርባሕ ኣብያተ ማእሰርትን መሓይርን መግለፂ ስግኣትን ድኻምን ምልካዊ ስርዓት እዩ። ናይ መንግስታት ብፅሒ ስራሕ ብዙሕ ዝዓይነቱ ኮይኑ ሓደ ካብኡ ምኽባር ፀጥታን ልዕልና ግዝኣተ ሕግን እዩ። ምኽባር ፀጥታን ሕግን ንመን ንምንታይ? ቅድም ቀዳድም ንዜጋታት ካልኣይ ከዓ ንኹሉ ስለምንታይ ዜጋታት ብዘይ ሰጋእ መጋእ መደባት ኣውፂኦም ወይ ንዘውፅእዎ መደባት ንምዕዋት ብሰላም ወፊሮም ብሰላም መታን ካእትዉ? ከምኡ ምግባር ናይ ዝኾነ መንግስታዊ ስልጣን ዝጨበጠ መንግስቲ ሓላፍነትን ግዴታን እዩ። ዜጋታት ግልጽነት ሕጋውነት ተሓታትነት ብዘለዎ ኣገባብ ንሃገር ኣብ ዝምልከት መንግስቲ ኣብ ዘውፅኦ መምርሒታትን ምትግባር ርእሶም ንምኽኣል ክመሃሩን ክሰርሑን ካብ ዝሰርሕዎ ድማ ንሕጋዊ መንግስቲ ብሕጋዊ ኣገባብን ሰነድን ግብርን ቀረፅን ምኽፋል እምበር ጓሳ ከም ዘይብለን ኣጣል በዝን ተኸይደ በዝን ተወፊረ እንታይ ገጥመኒ መን ይጨውየኒ መን ቀትለኒ መን ንብረተይ ራስየኒ ይኸውን እናበለ ክሰጉ ኣይግባእን። መንግስቲ ናቱ ተልእኾ ተረዲኡ ግቡኡ ክፍፅም ህዝቢ ብተመሳሳሊ ካብ ዝኾነ ሸለብ ገለብ ሓራ ኮይኑ መሰልን ግዴቱን ክዋፃእ እንከለዩ ሃገር ሰላም ኣላ ተዓብላ ክበሃል ዝከኣል። ንሓደ መንግስቲ ፖሊሲ ፀጥታ ወተሃደር ዘድልዮ ዕለታዊ ምንቅስቃስ ዜጋታቱ እናተኸታተለ ንምስላይ ንምጭዋይ ንምእሳር ንምቕታል መታን ክጥዕሞን ፀቢብ ስልጣኑን ንምሕላው ዘይኮነስ ዜጋታት ካብ ሰረቕትን ከተርትን ንምክልኻል ገበን ከይፍፀም ምስ ተፈፀመ ከዓ ብመስርሕ ሕጊ መዕለቢ ክረክብ ንምግባር ሃገር ካብ ናይ ወፃኢ ወረራ ሓደጋ እንከንፅላልዋ ንምክልኻል ስለዚ ሃገር ከደን ሰላምን ንምውሓስን እዩ። ካልእ ተልእኾን ትርጉምን ድማ የብሉን። እዞም ዝተጠቕሱ ትካላት ህዝቢ ርሂፁ ካብ ዝረኸቦ እቶት ብመልክዕ ግብርን ቀረፅን ካብ ዝርከብ ገንዘብ ወርሓዊ ደመወዝ ዝረኽቡ ምዃኖም ምርዳእውን ኣገዳሲ እዩ። ስለዚ መንግስቲ ዝበሃል ትካል ዜጋታቱ ዘይሰግሉ ዝተኣማመንሉ ሰላምን ምርግጋእን ክፈጥር ኣለዎ። ነዚ ዘራጉድ ሓደ ምስል ኣሎ። ሕረስ ሓረስታይ ንገነጋዳይ ፍልጠት ቅሰም ተማሃራይ ዝብል ስለምንታይ ብኩራት ልዕልና ሕግን ርግኣትን ካብ ማሕረስ ንግዲ ፍልጠት ወፃኢ ስለ ዝገብር። ካብ ጽባሕ ናጽነት ኤርትራ 1991 ዓመተ ምህረት ጀሚሩ ኣብ ኤርትራ እንታይ እናኾነ መጺኡ? ኩነታት ሓረስታይ ነጋዳይ ተማሃራይ ኤርትራ ከመይ ኣሎ? ምፍታሽን ብሃገር ደረጃ ወሪዱ ዘሎ ዕንወት ብምግምጋም ፀጥታን ርግኣትን ዘይምህላው እንታይ ማለት እዩ ንምርዳእ ድማ ኣይጸግምን። ህዝቢ ንናጽነት ኢሉ ዝተቃለሰ ሰራዊት መግዛእት ተባሪሩ ኤርትራውያን ተጋደልቲ ኤርትራ ምስ ተቆፃፀሩ ንኣዋርሕ ካብ ዘይብሉ መቐበል ተጋደልቲ ዳልዩ ኣብ ጎደናታት ወፂኡ እንኳዓሰይ ከምዚኣ ኮነተ ከምዚኣ ተመንያ ነይረ ተመንያ ናጽነተይ ብዓይኒ የኳርያ እናበለ ሓጎሱ ዝገልጽ ዝነበረን ብኩልንትንኣ ስጋት ዘይብላ ርግእቲ ሃገር ክትህሎ ካብ ዝነበሮ ሰናይ ባህግታት ዝነቅል ነይሩ። ካብ ከርሱ ዝወፅእ ዘቤታዊ ገዛእ ክኸውን ኣብ መሬቱ ተኣማሚኑ ዘይረግጽ ሓሳቡ ድማ ዘይገልጽ ዋና ነብሱን ፍርያቱን ከይከውን ክነፍግ ብሸለብ ገለብ ዝነብር
بخلنتنا سقات زي بلا رجعت هاجر كتولو كاب زنبورو سناي بحاجتات زنكلي نيرو كاب كرسو زوات زبيتاوي جزء خون أب مريتو تعمامينو زي رجت حسابو دما زي جلت وانا نبسون فرياتون كي كون زنفق بشلب قلب زنبر نبتزارب أقحص تغير زيغا كخوناي نبرن زبي إرترا دك أيلو مقبالو نعوارح تحواسو مقلاسو منقسي لمحقافو كابت منقسي زبولو كل سسنايو تطعمو مصبايو أي تقاقين حدا بسم سلام ديمقراسي فتحي لمعات السساقية تقلاساي هزبي زبهقو بهقد مايو إذا حلافنا زيبلو مريحنتاو قجلقن نزب فرحن دنقرنا ندامبر بلبونان حلافن تاو سمعيتن أي رايون سلزغا أكند بفقرن بقنعنان بسقات سلزتمتو عنصار محاور سليا عفنان شفشفان كزرقحن كقواين ترايو تنقسئنتن سلامن ጸጥታን ኤርትራውያን ከዓ ንስዩ እነሆ ድማ ኣብቲ ኣጸያፊ ኢሰብኣዊ ዝኾነ ንግዲ ደቂ ሰባት ተዋፊሩ ዜጋታቱ ኣብ ምሻጥን ምስቃይን ደረጃ በፂሑ ይርከብ ብርግጽ እዚ ጉጅለ እንካብ ክውለድ ውሽጣዊ ምትእምማን ኣይነበሮን ኩሉ ግዜ ኣብ ስግኣት እዩ ዝነብር ገና ኣብ በረኻታት ሳሕልና ሃለወ ኣብ ልዕሊ ንጹሃት ተጋድልቲ ወይ ሓፋሽ ውድባት ዝገብሮ ዝነበረ ስልያዊ ምክትታል ዝወስደ ዝነበረ ቅንጸላዊ ስጉምታት ምዝካር ጽቡቕ እዩ እዚ ሎሚ ዝገብሮ ዘሎ ድማ መጀመርያ ዘይኮነስ መቐጸልቱ እዩ እንታዩ ውሽጣዊ ፖለቲካዊ ባህሪኡ ከዓ ተግባሩ ብሩህ መስትያት እዩ እዚ ኣብ ኤርትራውያን ፈጢርዎ ዘሎ ኩሉ መዳያዊ ቅልውላው ድማ ምልክት ሓያልነቱ ዘይኮነስ መርኣያ ፍርሑ እዩ ምርባሕ ኣብያተ ማእሰርትን መሓይርን መግለጺ ስግኣትን ድኻምን መላኽ ስርዓት እዩ ስለዚ ከዓ ነዚ ንምልዋጥ ናትካ ውደባን ቃልስን ምሕያል እቲ ኣማራጽ ኣልቦ መፍትሒ እዩ ካብ ረሕማ መሐመድ ብርሃን እዚ ድምጽኹም ድምጽ ሰልፍና ሃዳ ኤርትራ ኣውርሰን ንባ ንስኻ ንምንባር አንብብ ኣነ ንዓኻ ኸንብብ እዝጊ ረቢ ኽህበኒ ሰብ ከዛርብ ከመኻ ክኸውን ብጥበብ ክዕንብብ ቋንቋኻ ሓያል ጠቢብ ዘይፈትሖ ቃና ድምጽኻ ማንም ዘየቃልሖ ላዛ ቃላትካ ፈላስፋ ዝደሊ ነዊሕ ይሓስብ ትርጉሙ ክደሊ ንስኻ ትሰርሖ ብማንም ዘይፍታሕ ከመይ ክረኽቦ ነቲ ናትካ ስራሕ ኣውርሰን ንባ ከመኻ ክኸውን عمقت تقرنيو نخلو زهنن أنت زيتنبه متحف بحدشو كما يرخبك لبي فتشو أورسن نبا ولدو خغطل أبهلي عدبو خطلل كمتي تمالي مستير علو كمتي تبلو مستير علو أنا اخفحرو خبربرو أورسن نبا ناتكا تمكرو إني لا سمع كله خمهارو تعمي زي ما خاخ استمقرو تعمي زي ما خاخ استمقرو زغبركم سمعتنا نايل معات مدباتنا أبزازي من لنا سنة كلي